ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ብዘይ ዶብ። ጸሓፊ መምህር ሜሮን ሃብተማርያም። ኣብ ኮለጅ ዒራዒሮ ብፖለቲካል ሳይንስ ትምህርታ ዝዛዘመት ኤረና ጓለይ፣ መመረቕታ ኣሕሊፈ ክፍለያ እንከለኹ፣ ጽቡቕ ኣይተሰምዓን። ምሽ ብምሉእ ስድራ ኣብ ዝተኣከበትሉ ኣንደበት፣ ንሓዋሩ ከም ዘይንስደድ ቃል ተኣታቲና ኢና። ናበይ ደኣልካ ቦርሳኻ ትጠራንፍ? ኣዒንታ ንብዓት ቋጺረን። ማማ ተዛረቢ እባ። ናብ ራሄል በዓልቲ ቤተይ እናጠመተት ተጣርዐት። ራሄል ኣይመለሰትላን። ናባይ ግልጽ ኢላ ፍሽኽ በለትኒ። ሕቶ ጓልና ክምልሶ፣ ሸፋሽፍቲ ኣዒንታ ብምስብሳብ መልእኽቲ ተመሓላልፈለይ ነይራ። ኤሪ ጓለይ፣ ንሱዳን እናሰገርኩ እንከለኹ፣ ካብ ራሻይዳ ዘገላገለን ሰብኣይ ምንባሩ ምሽ ኣዕሊለኪ ነይረ። እሞ ንሱ፣ ጓሉ ትምርዖላ እሞ፣ ደስ ክብሎ ክኸዶ። ኣብኡ እንከለኹ ምስ ኤምባሲ ሊብያ ቆጸራ ኣለኒ። ምስ ኤምባሲ ሊብያ ደኣ እንታይ ዓይነት ቆጸራ ኣለካ? ፕረዚደንት ሊብያ ቅድሚ ነዊሕ ዓመታት ኣብ ልዕሊ ኤርትራውያን ስደተኛታት ዝተፈጸመ ግፍዒ ይቕሬታ ክሓተሉ ደሊ ኣሎ። ካብ ኤርትራ ዝኸዱ ሽማግለታት ኣብቲ ናይ ይቕረ ስነ ስርዓት ክርከቡ እዮም። ገለ ድማ ነቲ ሎሚ ቤተ መዘክር ኮይኑ ዘሎ፣ ክንደይ ደቂ ኣንስትዮ ዝተዓመጻሉ፣ ብዙሓት ደቂ ተባዕትዮ ብጽምእ ማይ ዝሃለቑሉ መዘርዓታት ሊብያ፣ ሑጻታት ሰሃራ ክርኢ ክኸይድ እየ። ዕላማይ ድማ እዚ እዩ። ነቲ ሽዑ ክፍጠር ዝኽእል ስምዒታት ክስንድ እየ ዝኸይድ ዘለኹ። እባ፣ ኣነ ድማ ኣሜሪካ ትምለስ እኮ እዩ መሲሉኒ። ኣስመራ ኣሜሪካ ኮይናትልና እናሃለወት ደኣ እንታይ ኮይነ ናብ ወጻኢ ዝጠፋእኩ እንተ ኤረ? ያዕቆብ፣ ኣብ መቓብር ኣቦይ ኢኹም ትቐብሩኒ ኢሉ ክላቦ እንከሎ እኮ፣ መሬት ዓዱ ብወርቂ ዝተኸበ ኮይኑ እሞ፣ ብኣልማዝ ክድፈን ሃሪፉ ኣይኮነን። ይኽፋእ ይጸብቕ መሬት ዓድኻ ተረካባይ ዘይምዃኑ ክገልጽ ኢሉ እንዳኣሉ። ሓቅኻ ንሱስ፣ ብመኪና ዲኻ ክትከይድ ከ ብነፋሪት? ድሮ ኣእሚነያስ ዝኸደሉ መጓዓዝያ ከተጣይቕ ጀሚራ። ኣዕሩኽተይ ምሳይ ስለ ዘለዉ፣ ንዕላል መታን ክምችኣና ብመኪና ክንከይድ ተሰማሚዕና ኣለና። በልክዋ። መንግስታት ብምኽንያት ሓድሽ ዓመት ህዝቢ ናብ ህዝቢ ድላዮም ክገሹ ነጻ ወረቐት ካብ ዝዕድል ሰለስተ ወርሒ ኣቑጺሩ ነይሩ። እዚ ዕድል ካብ ዝኽፈት ንደሓር ድማ፣ ወላ መዓልታት ይግበር፣ ተፈጥሮ እናስተማቐርኩ ብመኪና ምጉዓዝ እዩ ክብርሃኒ ጀሚሩ። መንገዲ ሰላም ይግበረልካ። ግን ባባ፣ ናብ መቐለን ኣዲስ ኣበባን ዝበጽሕ መልእኽቲ ኣለኒ እሞ፣ ተብጽሓለይ ዲኻ? መካይድተይ ከየጸብዮም ክምለስ እንከለኹ እየ ግን ክለኣኸኪ። ብልቢ ይቕሬታ ኤሪ ጓለይ። ኣቦይ ሜሮን፣ ክንደይ ግዜ ድየ ክነግረካ? ይቕሬታ ኣይትበለኒ በጃኻ። ኣቦ ንጓሉ ይቕሬታ ኣይሓትትን እዩ። ብምባል ከንፈራ ደርብያ ኮርነፍነፍ በለትለይ። ኣነ እውን ኣይተሓጎስኩላን። ኣቦይ ሜሮን ክትብለኒ እንከላ ደስ ኣይብለንን እዩ። እዚ ኩሉ ዓመታት ዕድመይ ሙሉእ ኣብ ስደት፣ ኣብ ከርተት፣ ኣብ ቤት ማእሰርቲ፣ ኣብ ምንክልባት ኣሕሊፈዮ ክንሰይ፣ ሎሚ ዓለምና ትንቢታት መጽሓፍ ቅዱስ ፍሩስ ገይራ ሰላም ምስ ሰፈና፣ ኲናትን ወረ ኲናትን ምስ ተዛዘመ፣ ጽልእን ቅርሕንትን ኣላሽ ኢሉ ብሰላማዊ ምትሕቑቋፍን በቂ ብዘይብላ ፍቕርን ምስ ተተክአ፣ ኣብቲ ክሕጎሰሉ ዝግብኣኒ ዕድመ ኣቦ ተባሂለ እርጋን ክጽዋዕ ኣይደለኹን። እወ፣ ቀደም መንእሰይ ምዃን ከም መርገም ኣብ ዝቑጸረሉ ዝነበረ ጸላም ወቕቲ፣ ዘስካሕክሕ ክፍኣት ኣሕሊፈ። ሕጂ ኣብ ዓለም ሙሉእ ነጋሪት ሰላም ተኣዊጁ፣ ኲናት እስራኤልን ፍልስጤምን፣ ውግእ ሩስያን ኣሜሪካን፣ ህልቂት ወያነን ኤርትራን ዘፍ ምስ በለ፣ ሕቖይ ሓጎብጎብ ኢሉ ምርኩስ ሃሰውሰው ክብል ከመይ ኢሉ ክወሓጠለይ? ኣቦይ ከይትብልኒ ደጋጊመ ተላብየያ ክንሰይ ግን፣ ኤሪ ጓለይ፣ ነቲ ኩረኩሮ እግራ ሓሊፉ ኣብ ባይታ ኣስተርሕዩ ገፈፍ ኢልዋ ዝነበረ ዩኒፎርም መምረቕታኣ የማነ ጸጋም ገፍገፍ እናበለት ቆቢዓ ብምውጻእ፣ "ሕረ ቢሚሮን" ኢላትኒ። ሰሓቕ ክርትም በለት። ከይፈተኹ ሓቢረያ ሰሓቕኩ። ምሳኺ ተኣላሊኸ ኣየዋጽኣንን እዩ። ጥራይ እንታይ መልእኽትኺ ንገርኒ። ኣብ ተሰነይ ዝተቋጸርክዎም ኣዕሩኽተይ ከየጸብዮም ህዉኽ ነይረ። ባቤ፣ ንብረት ኣይኮነን ክህበካ። መልእኽቲ ፍቕሪ እየ ከተብጽሓለይ ደልየ። ናብ መቐለ ዩኒቨርሲቲ ኪድ እሞ ንዓጸደ መሓዛይ ርኸባ። ኣንቲ ወንጫር፣ እንታይ ኴንኪ መመረቕታይ ዘይመጻእኪ? ወላ ፈተናታት ይብዝሓኪ፣ ወላ ንመርመራ ትዳለዊ ሃልዊ፣ ካብ ትምህርቲ ኣነ ዶ ይዓብየክን? ኢልካ ድማ ጽረፋ። በለትኒ። መልእኽታ ዝወደአት መሲሉኒ ብግስ ክብል፣ ካልእ ኸኣ፣ ከርእየኪ እየ ጽንሒ ኣንቲ ዕብዲት ናፍቖት። ንግደት ዓድኹም ክመጽእ እንድየ፣ ንማማ ጉዖይ ጥራይ ሰላም ኢለየን እየ ንዓደይ ክምለስ። በላ ኢኻ። ግዜ እንተረኺብካ ማማ ጉዖይ ናፊቐየን ኣለኹ። ናብ ከተማ ኣጽቢ ከይድካ ብጽሓየን ኢኻ። ካልእ፣ በጃኻ ኣዲስ ኣበባ ኪድ እሞ፣ ግድን ንቤተልሄም መሓዛይ ርኸባ። ኣቦኣ ዓሪፎም ስለ ዘለዉ፣ ንዓኣ እውን ብጽሓያ። ተወሳኺ ትእዛዝ ሃበትኒ። ኣሜሪካ እንተሰሊጥካ ድማ ንጀኒፈር መሓዛይ። ኣብ ካልኣይ እግረይ ኣንቲ ቆልዓ። ዘረብኣ ከየወዳእክዋ፣ ንዓኣን ራሄል በዓልቲ ቤተይን ኣብ ግንባረን ስዒመ ተሰናበትክወን። ብድሕርዚ፣ ድሮ ካብ መጋይሽተይ ሓደ፣ "ቀልጥፍ ደንጒኻና" ክብል ደዊሉለይ ብምንባሩ፣ ኤሪ ጓለይ ዝሃበትኒ ናፍቖታዊ መልእኽትን ቅዱስ ዕላማ ዝሓዘ ምብጻሕን ክፍጽም፣ ብሱዳን ኣቢለ ሊብያ፣ ኢትዮጵያ፣ ትግራይ ክበጽሕ፣ ቦርሳይ ተኾልኲለ ነቐልኩ። ጉዕዞ ናብተን ብሓጹር ዘይተሓጽራ፣ ብዘይ ዶብ በጻሒ ከእንግዳ፣ ኣእዳወን ዘርጊሐን ዝጽበያኒ ዝነበራ ዓድታት ክነግድ። ጸሓፊ መምህር ሜሮን ሃብተማርያም። ሬድዮ ኤረና። ኣብ ገዛና ኣብ ጠረጴዛ ዝተቐመጠት ቁራጽ እምነበረድ ረኣኹ። ነቦይ ምስ ሓተትክዎ ድማ፣ ስርዓት ናዚ ነታ ዝዓበየት ቤት መቕደስ ኣይሁድ ናይ ቪየና ምስ ኣዕነዋ ዝዓቀባ ምዃና ነገረኒ። እታ ቁራጽ ሓንቲ ካብተን 10 ትእዛዛት ተወቒርዋ ዝነበረት እምነበረድ እያ ነይራ። ኣብታ ቁራጽ ሓንቲ ናይ እብራይስጥ ፊደል ጥራይ ተሪፋ ነበረት። ኣቦይ ድማ እታ ፊደል ሓንቲ ካብተን 10 ትእዛዛት ምዃና ነገረኒ። ኣየነይቲ ምዃና ብህንጡይነት ምስ ሓተትክዎ፣ ኣብታ እግዚኣብሄር ኣምላኽካ ዝህበካ ምድሪ ዕድሜኻ ምእንቲ ክነውሕ፣ ኣቦኻን ኣዴኻን ኣኽብር ምዃና ነገረኒ። ኣብታ ህሞት እቲኣ ድማ ናይ ኣሜሪካ ቪዛይ ገዲፈ፣ ምስ ኣቦይን ኣደይን ኣብ ዓደይ ቪየና፣ ኦስትርያ ክጸንሕ ወሲነ። ቪክቶር ፍራንክ ኣብታ ዘ ማንስ ሰርች ፎር ሚኒንግ እትብል መጽሓፉ፣ ሂትለር ንኦስትርያ ምስ ተቖጻጸራ፣ ስለምንታይ ዘይሃደምካ ኢሎም ንዝሓቱ ዝመለሰሎም፣ ኣብ ፈለማ ካልኣይ ኲናት ዓለም፣ ናብ ኣሜሪካ ዘእቱ ቪዛ ክሕዝ ዕድመ ቀሪቡለይ፣ ኣብ ቪየና ናብ ዝርከብ ቆንስል ኣሜሪካ ከይደ። ካብ ኦስትርያ መህደሚ ስለ ዝረኸብኩ፣ እቶም ዕድመ ዝደፍኡ ወለደይ ኣዝዮም ተሓጒሶም። ኣነ ግን ተወላወልኩ። ሓንቲ ሕቶ ኣሳቐየትኒ። ንወለደይ ኣብዚ ገዲፈዮም ክኸይድ እኽእል ድየ? ድሕሪ ገለ እዋን ብስርዓት ናዚ ናብቲ መዓስከራት ምስዳዶም ኣይተርፍን ነበረ። ሓላፍነተይ ኣበይ እዩ ዘሎ? ነቲ ናይ ኣእምሮ ውላደይ ዝኾነ ክልሰ ሓሳብ ፍወሳ ሎጎስ ናብ ክፈርየሉ ዝኽእል ሃገር ዶ ሒዘዮ ክኸይድ? ወይስ ናይ ገዛእ ርእሰይ ናይ ውሉድ ዕዮ ምእንቲ ክዓምም ንወለደይ ምስኦም ኮይነ ክሕልዎም? መልሱ እቲ ኣቐዲሙ ዝተገልጸ እዩ። ካብ መጽሓፍ ትርጉም ምንባር። ትርጉም ኣሃዱ ደስታ ኣለም። ሬድዮ ኤረና፣ ናጻ ድምጺ ኤርትራውያን። ሕርያ ህይወት። ኣእምሮና ንገነት ናብ ሲኦል፣ ንሲኦል ናብ ገነት ክቕይር ይኽእል እዩ። ጆን ሞልተን። ብፍላጥ ይኹን ብዘይፍላጥ ክንነብረሉ ኣብ ዝመረጽናዮ ህይወት ኢና ንነብር ዘለና። ባህታ እንተመሪጽና፣ ባህታ ንረክብ። ጸገም እንተመሪጽና፣ መጻኢና ብጸገም ዝተጎብአ ከም ዝኸውን ርዱእ እዩ። ምእንቲ እዚ ከም እኹላት ሰባት እንታይ ክንመርጽ ከም ዘለና ከቶ ክጠፍኣና ኣይግባእን። ቀንዲ መሰረት ምምሕያሽ ህይወትና እቲ ባዕልና እንመርጾ መምርሒ ህይወትና እዩ። እቶም መምርሒታት ህይወት እንብሎም ዘለና፣ ንህይወት ብኸመይ ክንጥምታ ከም ዘለናን ብኸመይ ክንነብር ከም ዘለናን ውሳነ ነሕልፈሎም መሰረታውያን ሕርያታትና እዮም። ምስ ኣእምሮና ድማ ዝጠበቐ ምትእስሳር ኣለዎም። ኣእምሮና ከም ዝነቅሕ ወይ ከም ዝድቅስ ናይ ምግባር ልዑል ዓቕሚ ኣለዎ። ክንዲ ዝኾነ፣ ፈላሚ ስጉምና ናብቲ እንደልዮ ውጽኢት ዘብጽሓና መምርሒ ህይወት ተገዲስና ኣናዲና ምርካብ ክኸውን ይግባእ። እዚ ናብ ዕዉት ህይወት ዝወስድ ጉዕዞ ንሓያሎ ረቋሒታት የጠቓልል። እቲ ቀዳማይ ዝጥቀስ ሸቶኻ ብግቡእ ምፍላጥ እዩ። ንጹር ሸቶ ዘይብሉ ሰብ፣ ልክዕ ከም ቡሶላ ማለት ኮምፓስ፣ ኣብ ግቡእ ግዜ ግቡእ ስጉምቲ ክንወስድ ዓይንና ክንሓሲ ከቶ ኣይግባእን። ቀስ ብቐስ ነቶም እንረኽቦም ዓወታት ኣቐዲምና ምርዳእ፣ ከምኡውን ዕዉታት ክገብሩና ዝኽእሉ ኣማራጺታት ክንፍትሽ ኣለና። ኩሉ ግዜ ምዕዋት ዝበሃል ነገር የለን። ኣብ ህይወት ምዕዋትን ምፍሻልን ዝጸንሐ፣ ዘሎን ዝቕጽልን እዩ። ምእንትዚ፣ ብግዝያዊ ዓወት ክንሰክር የብልናን። ብግዝያዊ ፍሽለት እውን ክንርኽመሽ ኣይግባእን። ንመሰናኽላት ብኸመይ ብጽንዓት ክንሰግሮም ከም እንኽእል ንገዛእ ርእስና ከነዳልዋ ጽቡቕ እዩ። ነዚኦም ኣብ መምርሒታት ህይወትና ብዝግባእ ከም ዝሕቆፉ ክንገብሮም ኣለና። እዚኦም ዘየዕውቱና እንተኾይኖም ግዳ፣ ንዕኦም ገዲፍና ካልኦት ሓደስቲ መምርሒታት ህይወት ሃሰው ክንብል ይግባእ። እቲ ምንታይሲ፣ ብዛዕባ እንነብረሉ ዓለም ኮነ ብዛዕባ እንኽተሎ መምርሒ ህይወት ኣቐዲምና ርግጸኛታት ክንከውን ከቶ ዝከኣል ኣይኮነን። እቲ እንፈልጦ ምስ ተፈተነን እቲ ውጽኢት ምስ ተራእየን ጥራይ እዩ ርግጸኛታት ኮይንና ክንፈልጥ እንኽእል። መጻኢ ህይወትና ቀዋምን ፍሉጥን እንተዝኸውን፣ ህይወት መቐረት ኣይምሃለዋን ዝብል ርድኢት እዩ ዘለኒ። መምርሒታት ህይወትና ዕዉታት ክሳብ ዝኾኑ፣ ንህይወትና ምብልጻጎም ዘይተርፍ እዩ። ዝሓሹ ሰባት ንኽንከውን እንተሓጊዞምናን ናብራና ክሳብ ዘመሓየሹን፣ ካባና ሓሊፎም ንኻልኦት ዝጠቕሙ ክኾኑ ይኽእሉ እዮም። ብሓፈሻ ኣብ ዝተፈላለዩ ጉዳያት ርግጸኛታት ክንከውን ከም ዘይንኽእል ብተደጋጋሚ ምዝካሩ ጠቓሚ ጉዳይ እዩ። ንኣብነት፣ እቲ እንኽተሎ መስመር ህይወት ሓርጎጽጎጽ ዝበዝሖ ከም ዝኾነ ምስ ፈለጥና፣ ጸኒሑ እቲ መንገዲ ልሙጽ ኮይኑ ክስምዓና ኣጸጋሚ እዩ። ክንዲ ዝኾነ፣ ኣብ ሓደ ጥንሰ ሓሳብ ዋላ ጽኑዕ እምነት እንተሃለወና፣ ኣእምሮና ንኻልኦት ኣማራጺታትን ዘላቒ ተመክሮታት ህይወትናን ክፉት ክንገብሮ ከም ዘለና፣ ከምኡውን ኩሉ ሻዕ ንኽንመሃር ጻዕሪ ክንገብር ከም ዝግብኣና ዘዘኻኽረና ጠቓሚ መንገዲ እዩ። ዓወት ናብቶም ኣብ ዓወት ንቕሓት ዘለዎም ሰባት እያ እትመጽእ። ፍሽለት ከኣ ናብቶም ንኽፈሽሉ ባዕላቶም ዘፍቀዱ እያ እትኸይድ። ናፖልዮን ሂል። ካብ ጽሑፋት ሙሉብርሃን ሃብተገብርኤል። ሬድዮ ኤረና፣ ናጻ ድምጺ ኤርትራውያን። ተናፋቒት። ነዚ ዘለኽዎ ክብለጠቕ መንብሮ፣ እንተሓሸ ጽዋእ እንተትረኽቦ፣ እኸደሞ እዋን ከይፈለኹ፣ ሻቡ ድማ ምለስ ሕምብርቱ ከይበጻሕኩ፣ ዘይከም ኣፈላልምኡ፣ ኣብ ኣዛዝምኡ፣ ሱር ስንፍናይ ካብ ክውንነት ርሒቑ፣ ጽቡሕን ዘይጽቡሕን ኣብ ኣእምሮይ ቀሪጸ፣ ወግዒ ክጸናጸን ትርግታ ልበይ ኣዳሚጸ። መዓስ እዚ ጥራይ፣ እቲ ዝመሃርክኒ ትሕትናን ልቦናን፣ ዘዕበየኒ ፍቕርኺ ብቓልን ብግብርን። እዝክሮ እሞ፣ ነቲ ዝዋስኦ ንዓኺ ንምርሳዕ፣ ዝፈጥሮ ጽልኢ ነብሰይ ንምጽንናዕ፣ ንእለት ስዒሩ፣ ቅዙን መንፈሰይ ካብ ምሒር ምጭናቕ፣ ኣይፋል እናድመጽኩ፣ ሕቑፎኺ እናፍቕ። ገጣሚ ፍሻለ ተስፋይ፣ 2014። ሬድዮ ኤረና። ስክፍታ ዝበደላ። ከምዚ ሕጂ ኣማዕድያ ክትጥምቶ፣ ናይ ጓና ኮይኑ ካልእ ጎርዞ ክትብሕቶ፣ ስክፍታ ዝበደላ ደኒና ትነብዕ፣ ሞት ሕጹይ ኮይንዋ ከይትወጽእ ቃልዕ። ዝሓተቱ ተሓተቱ ኣጓብዝ ሰብ ጋዕሲ፣ ጠላሕ ዝብላ የለን ንልባ ፈዋሲ። እቲ ምንታይ ብጊሓቱ ተሸሪባ ልባ፣ ስክፍታ ዝበደላ፣ ድሌታ ጎልቢባ፣ ዝሓተቱ ተሓተቱ፣ ሰብ ግዜ ናይ ሕማመይ፣ ቃላት ወቂቦም፣ ተበሉ ፈውሲ ልበይ፣ ቀጭ ዝመጻ፣ ንበይና ተንጸርጽር፣ ብሕታውነት መሪጻ፣ ኣብ ትዝታ ክትነብር፣ ወዮ ትዓብደሉ በጽሒ፣ ልባ ዘሸፈተ፣ ለሚንዋ እንድዩ ትማሊ፣ ኣብ መንገዲ እናዓገተ፣ እናፈተወ ልባ፣ ልዕሊ መጠን፣ ክተድክሞ ሃቂና ብዙሕ ንኽትልመን፣ ስክፍታ በዲልዋ፣ ቀልጢፋ ከይትበሃል፣ ወዮ በጽሒ ቀቢጹ፣ ከይዱ ናብ ዝሕሾ፣ ድሮ መስሪቱ ብወግዒ ጎጆ፣ ወያ ተለማኒት፣ ንበይና ትቑንዞ፣ ዝኸደ ኸይዱ፣ ናይ ምለስ ኦሮማይ፣ ጣዕሳ ዋጋ ይብሉን፣ ከይትነብዒ ዳግማይ፣ ልብኺ ገኒሕኪ፣ ንጽባሕ ኣቋምቲ፣ ብጌጋ ተማሂርኪ፣ ዝኾነኪ ጠምቲ፣ ፍቕሪ ብፍቕሪ እዩ ዝትካእ፣ ርእስኺ ቅንዕዮ ጸላኢኺ ደፋእ፣ ኣዒንትኺ ክፈቲ፣ ናብ ኩሉ መኣዝን፣ ክገጥመኪ እዩ ልብኺ ዝጽግን፣ ዝብል ዶ ሓደ ትስእን። ገጣሚ ሙሴ ዓብለል፣ 2015። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radiorena@gmail.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።